መዓረይ። ማሪ፣ ማሪ። ከመይ ቀኒና? ሰላም ዲ? ከመይ ቀኒ? እግዚኣብሔር ይመስገን። ሜሬ፣ ደጊመ እንኳዕ ደሓን መጻኺ፣ እንኳዕ ብሰላም ተራኸብና ኸዓ። ስማ በሉ። ኣታ፣ ኣታ እንታይ ኣለካ ኣታ ለይቲ? እቶም ዝዓደምካዮም ሰባት ፍልይ ዝበሉ፣ ምሽ ታለንትድ ገለ ሰባት ኢኻ። ከመይ ነይሩ እቲ ኣዓዳድማኦም? ዝገርመካ እዩ፣ በዚ ኣጋጣሚ እዚ ቅድሚ እዛ ዘረባ ምጅማረይ ከመስግኖም ዝደሊ ሰባት እሶም እዮም። ኩሎም ኣብታ መደበይ ዝመፁ፣ ሜሮን ዘማች ምስ በዓልቲ ቤቱ ካብ ሕፅኖት እዩ መፂኡ ሽዑ። ብዘይ ዝኾነ ይኹን ክፍሊት እዮም ነታ መደበይ ንኽጅምራ ካብቶም ዘተባብዑኒ ማለት እዩ። እቲ ኩሎም፣ መሸሽ በሎ፣ ተሾመ በሎ፣ ሳሌም ጎይትኦም፣ ሰዓረ ፍጹም ማለት እዩ፣ በረኸት ኣማረ፣ ኣርቲስት ኣይዛክ፣ ናይ ስትሪንግ ኣርት ዝሰርሕ ዝነበረ ወዲ ገለ ኣብ ስክሪን ክረአዩ ኢና ሕጂ። ከምኡ እውን ኤማ ካሜራ፣ እዞም ሰባት እዚኦም መፂኦም ነቲ መደበይ ከማዕርጉ ብዘይ ዝኾነ ይኹን ቅድመ ኩነት እዮም መፂኦም ናብዛ መደብ ተሳቲፎም። እቲ ኣመራርፃ፣ ሲምፕሊ እዛ መደብ እዚኣ ፍልይ ክገብራ ኣለኒ ኢለ ይሓስብ ስለ ዝነበርኩ ኣብ መፅሓፍ ድርሰት ዝነጥፍ በረኸት ኣማረ ኣምፅኤዮ። ካብ ኣብ ደገ ዝነብሩ ኤርትራውያን ኣብ ውሽጢ ዓዲ መፂኦም ዝሰርሑ ዝነበሩ ተሾመ፣ ከምኡ ድማ መሸሽ ኣምፅኤዮም። ሜሮን ዘማች ካብዞም መንእሰያትና፣ ብሉፃት መንእሰያትና በቲ መርዕኡ ኣጋጣሚ ከዓ ክነዕልል ስለ ዝደለኹ ንሜሪ ምስ በዓልቲ ቤቱ ሰማያዊት ሓይለኣብ ብሉ ዓዲመዮም። ሕብሪ ክህልዋ ይስድል ነይረ እታ መደብ፣ ባይ ዘ ወይ፣ ከለርፉል ክትኮነለይ። ስትሪንግ ኣርት፣ ካሜራማን እየ ኣምፂኤ። ስትሪንግ ኣርት ዝሰርሕን ካሜራማን ወሲኸ እየ ኣምፂኤ እታ መደብ ማለት እዩ። ሕጂ ተሪኢኻያ እታ መደብ ሕብሪ ኣለዋ፣ ዝተፈላለዩ ሰባት ከምኡ ዓይነት መደብ ክትኮነለይ እየ ከዓ ደሊ ነይረ። ዋላ ብትሕዝትኡ ከዓ ክፍለይ ደልየ ነይረ ማለት እዩ። ንኣብነት ምስ ሰዓረ ዝገበርናዮ ዕላል ብትሕዝትኡ ብጣዕሚ ዝተፈለየ ኣርእስቲ እዩ። በጃኹም ኬድኩም ክትርእይዎ እውን ደስ ይብለኒ። ኣብ ናቲ ቲቪ ኣሎ። ብዛዕባ ጥዕንኡ፣ ብዛዕባ ውልቃዊ ህይወቱ፣ ከመይ ገይሩ ኣፈዋውሳ፣ ከመይ ገይሩ ነብሱ ከም ዝፈወሰ እዩ ዝገልጽ። በረኸት ኣማረ ብዛዕባ መጽሓፍቱ እዩ ዝዛረብ። መሸሽ ብዛዕባ ዕላላቱ እዩ። ፋኒ ዝኾነ ግዜ ኣሕሊፍና፣ ጽቡቕ ዘዘናግዕ ግዜ ኣሕሊፍና ምስ መሸሽ። ከምኡ እንዳበለት ዝጀመረት ፕሮግራም እያ። እቲ ኣመራርጻ ከዓ ሕብራዊ ክኾነለይ እምበር ካልእ ዝኾነ ፐርፐዝ ወይ ከም